ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ከመይ ኣለኹም? ኣነ ሓውኹም ሰላሓዲን እየ ካብ CRG ኢንተርናሽናል ቸርች። እዚ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ከምዚ ዝብል እዩ፣ ሓይሊ ሓሳብ ኣብ ውሽጢ ዝብል እዩ። ሓይሊ ሓሳብ ኣብ ውሽጢ፣ ሓይሊ ሓሳብ ኣብ ነፍሲ፣ ክሳዕ ክንደይ ሓይሊ ሓሳብ ኣብ ነፍስና ንህይወትና ጽልዋ ከም ዝፈጥረላ ንፈልጥ ዶ? ነቶም ኣብ ውሽጥና ዝገዝኡ ሓሳባት ሸለል እንተ ደኣ ኢልናዮም፣ ንህይወትና ኣብ ሓደጋ ነእትዋ ከም ዘለና ንፈልጥ ዶ? ናይ ደጌና ጽባቐ ናይቲ ኣብ ውሽጥና ዝመልአናን ዝገዝአናን ሓሳብ ምዃኑ ኣሕዋተይ ነስተውዕል ዶ? ርኢኹም ኣለኹም ኣሕዋት፣ ናይ ደገ ጽባቐ ጅማሪኡ ኣብቲ ናይ ውሽጢ ሓሳብ እዩ። ናይ ውሽጢ ሓሳብና እንተ ደኣ ጸቢቑ፣ ናይ ደገ ህይወትና ክምዕርግ ይኽእል እዩ። ምኽንያቱ ንደጋዊ ህይወትና ዝቆጻጸሮ ናይ ውሽጢ ሓሳብና እዩ። ብኻልእ ኣዘራርባ፣ ብደገ ንነብሮ ህይወትና ናብራና ናይቲ ዘይረአ ናይ ውሽጢ ሓሳብና እዩ። ሓሳባት ኣይረኣዩን እዮም፣ ኣይጭበጡን እዮም ብደገ፣ ነገር ግን ዝረአን ዝጭበጥን ህይወት የምጽኡ እዮም። ስለዚ ናይ ሓሳባት ኖርማል መሲሉና ሸለል እንተ ደኣ ኢልናዮም፣ ንናብራና ንህይወትና ከባላሽውዎ ይኽእሉ እዮም። ሎሚ ትነብርዎ ዘለኹም ናይ ትማሊ ትሓስብዎ ዝነበርኩም ውጽኢት እዩ። ጽባሕ ትነብርዎ እውን ናይ ሎሚ ትሓስብዎ ውጽኢት እዩ። ስለዚ ኩሉ ግዜ ኣብ ምሕሳብ ክትጥንቀቑ ይግብአኩም፣ ኣብ ምሕሳብ ክንጥንቀቕ ይግብአና። ጽቡቕ ዘበለ ሓሳብ እንተ ደኣ ዘይንሓስብ ኮይንና፣ ጽቡቕ ዓይነት ህይወት ክንነብር ኣይንኽእልን ኢና። ጥዕና ዘለዎ ሓሳብ እንተ ደኣ ዘይንሓስብ ኮይንና፣ ጥዕና ዘለዎ ህይወት ክንነብር ኣይንኽእልን ኢና። መጽሓፍ ክዛረብ ከሎ፣ ሮሜ 12 ጥቕሲ 1 ከምዚ ይብል፣ "እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይ ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ።" ርኢኹም፣ ናይ ለውጢ ዋና ስፍራ ንደጋዊ ህይወትና ቅዱስን ባህ ዘብልን መስዋእቲ ንስጋና ንኣምላኽ እንቕርበሉ ዋና መንገዲ ኣተሓሳስባ ኢሉ መጽሓፍ ቅዱስ። ብምሕዳስ ሓሳብኩም ተለወጡ ኢሉና መጽሓፍ ቅዱስ። መጽሓፍ ቅዱስ ናይ ለውጢ ስፍራ ኢሉ ዘቐመጦን ዝመሃረናን ኣብ ምሕዳስ ሓሳብ እዩ። ርኢኹም ኣሕዋተይ፣ ናይ ሎሚ ሓሳብኩም ከይተሓደሰ ናይ ሎሚ ህይወትኩም ክቕየር ኣይትጽበዩ። ሎሚ ትነብሮ ዘለኻ ህይወት ክትቅይሮ ትደሊ እንድሕር ኮንካ፣ ሎሚ ዘለካ ኣተሓሳስባ ቀይሮ። ምኽንያቱ ኣብ ዝተሓደሰ ሓሳብ ዝተሓደሰ ህይወት ኣሎ። ኣብ ናይ ቀደም ሓሳብ ተኸይድካ ኸዓ ናይ ቀደም ህይወት ክትደግም ኢኻ። ገለ ገለ ሰባት ናይ ሎሚ ህይወቶም ክቕይርዎ ይደልዩ እሞ ናይ ሎሚ ኣተሓሳስብኦም ግን ሒዞሞ ናብ ጽባሕ ይሳገሩ። እንተ ደኣ ናይ ሎሚ ኣተሓሳስባኻ ሒዝካዮ ናብ ጽባሕ ተሳጊርካ፣ ርግጸኛ ኩነለይ ናይ ሎሚ ናብራኻ ሒዝካዮ ከም ዝተሳገርካ። ናይ ሎሚ ናብራኻ ኣብ ሎሚ ክተርፍ ትደሊ እንተ ደኣ ኾንካ፣ ናይ ሎሚ ሓሳብካ ኣብ ሎሚ ኣትርፎ። ሎሚ ንሓድሽ ሓሳብ ከይተዳለኻ ጽባሕ ንሓድሽ ናብራ ኣይትጸበ። ኢየሱስ ንዘለኣለም ጎይታ እዩ። ስለዚ ኣብ ውሽጥና ዝኣትዉ ሓሳባት ንዓለምና ከባላሽውዎ ይኽእሉ እዮም። ንረኣእያና ከባላሽውዎ ይኽእሉ እዮም። ንናብራና ከባላሽውዎ ይኽእሉ እዮም። ኣብ ውሽጥና፣ ኣብ ነፍስና ዝገዝኡ ሓሳባት ከኣ ንህይወትና ጽባቐን ማዕርግን ከልብስዎ ይኽእሉ እዮም። ስለዚ ኣሕዋተይ፣ ናይ ፍቕሪ ሓሳብ ከይተመላእኩም ብናይ ፍቕሪ ሓሳብ ኣይንመላለስን ኢና። ናይ ሓይሊ ሓሳብ ከይተመላእና ብናይ ሓይሊ ህይወት ኣይንኸይድን ኢና። ጥዕና ዘለዎ ሓሳብ ከይገዘአና ብጥዕና ዘለዎ ናብራ ኣይንመላለስን ኢና። እቲ ጉዳይ ኣብ ኣተሓሳስባ እዩ። ሓሳባት ማለት ናይ ኣእምሮ ስእሊ እዮም። ርኢኹም፣ ኣእምሮና ከም ስእሊ፣ ከም ቪድዮ ዝሪኦም ንሓሳባትና እዮም። ስለዚ ውሽጥኻ እንታይ ይርኢ ኣሎ፣ ንሱ እዩ ዝውስኖ ጽባሕ እንታይ ዓይነት ህይወት ንደገ ከም ዝገልጸልካ። ምኽንያቱ ውሽጥኻ ሎሚ ዝገዝኦ ሓሳብ ንናይ ጽባሕ ህይወትካ እትቐድሖ ንዑ እዩ። ምኽንያቱ ጽባሕካ ካብ ናይ ሎሚ ሓሳብካ ከም ትቐድሕ ኣይትረስዓዮ። ስለዚ እቲ ዝቕዳሕ ከይተጸበቐ፣ እቲ ዝግለጽ ክጽብቕ ኣይክእልን እዩ። ኣፍ እኳ ንገዛእ ርእሱ ካብ ውሽጢ ምልኣት እያ ትዛረብ ኢልዋ እዩ መጽሓፍ ቅዱስ። እንታይ ኢኻ ትመልእ ዘለኻ ሓወይ ሓፍተይ? እሱ እዩ ዝውስኖ ጽባሕ ንግሆ እንታይ ከም እትገልጽ። መጽሓፍ ቅዱስ ክዛረብ ከሎ፣ ሳልሳይ መልእኽቲ ዮሃንስ ምዕራፍ 1 ጥቕሲ 2 ከምዚ ይብል፣ "ኣታ ፍቑር፣ ከምቲ ነፍስኻ ዝጠዓየት ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ርኢኹም፣ ከምቲ ነፍስኻ ዝጠዓየት ብኹሉ ደሓን ክትከውንን ክትጥዕን እምነየልካ ኣለኹ። ብኻልእ ኣዘራርባ፣ ናይ ነፍስና ጥዕና ብኸመይ እዩ ዝመጽእ? ናይ ነፍስና ጥዕና ዝመጽእ ብጥዕና ዘለዎም ሓሳባት እዩ። ነፍስና ብሕማቕ ሓሳብ ጥዕና ክትስእን ትኽእል እያ። ነፍስና ብጽቡቕ ሓሳብ ከኣ ክትጥዕን ክትብልጽግን ትኽእል እያ። ሓወይ፣ ደጋዊ ህይወትካ ብልጽግንኡ ዝጅምር ካብ ናይ ነፍስኻ ብልጽግና እዩ። ናይ ነፍስኻ ብልጽግና ድማ በቲ ኣብ ነፍስኻ ዝገዝእ ሓሳባት እዩ ዝውሰን። ብልጹጋት ሓሳባት ተቐበል፣ ብልጹግ ናብራ ንጽባሕ ክትነብር። ጥዕና ዘለዎ ሓሳብ ተመላእ፣ ኣብ ጥዕና ዘለዎ ጉዕዞ ክትመላለስ። ኣብ ሓሳብካ ከይበልጸግካ ኣብ ናብራኻ ክትብልጽግ ኣይፍቀደካን እዩ። ስለዚ ካብቲ ሓደ ንነብስና ጥዕና እንመልኣ፣ ንነብስና ብዘበልጽጋ ሓሳብ እንመልኣ መንገዲ መጽሓፍ ቅዱስ ከምዚ ገይሩ ኣቐሚጥልና ኣሎ። ፊልጲ ምዕራፍ 4 ጥቕሲ 8። ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እውን እንተኾይኑ፣ ገለ ንእዶ እውን እንተኾይኑ፣ ብእኡ ሕሰቡ። ርኢኹም? ብእኡ ሕሰቡ ዝተባሃልና ጽቡቕ ዘበለ፣ ጥዑም ዘበለ፣ ጽቡቕ ወረ ዘለዎ፣ ንእዶ ዘለዎ፣ ርዝነት ዘለዎ፣ ተስፋ ዘለዎ፣ ፍቕሪ ዘለዎ፣ ሓይሊ ዘለዎ፣ ባህ ዘብል ሓሳብ ብእኡ ንነብስና ምሕሳብ ነላምዳ። በዚ ሓሳብ እዚ ንነብስና ምስኡ ምውዓል ነላምዳ። ዘዘጋጠመኩም ነብስኹም በቲ ሓሳብ እቲ ክትሳቐ ኣይትግደፍዋ። ንዘጋጠመካ ኣጸጊዕኻ ንዘዋጸካ ምሕሳብ ተምሃር። ኣምላኽ ሰማይ በዚ ነገር ብዘገርም መንገዲ ንህይወትና ጽባቐ ከልብሳ እዩ። እንተ ደኣ ከምዚ ክንሓስብ ጀሚርና፣ ካብ ግዜ ናብ ግዜ ኣብ ህይወትና ለውጢ ክንርኢ ኢና። ኣሜን። ስለዚ ከምዚ ኢልና ንኣውጅ ብሓንሳብ፣ ኩሉ ግዜ ኣምላኸይ ብክርስቶስ ዝብለኒ ጥራሕ እየ ዝሓስብ። ክብሪ፣ ሰላም፣ ብልጽግና፣ በረኸት፣ ፍቕሪ ጥራሕ እየ ዝሓስብ። ኣነ ዝሓስቦ ኣምላኽ ዝብለኒ ጥራሕ እዩ። ኩነታተይ ዝብሉኒ ኣይሓስቦምን እየ። ቃሉ ዝብለኒ ግን ኩሉ ግዜ ክሓስቦ እየ። ኣሜን። ኣምላኽ ሰማይ ይባርኽኩም። ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ዌልካም ደይበልኩሞ ሰባት ሎሚ የድልየኩም ኣሎ። እንተ ደኣ ዘይልኩሞ ንፈልጦ ኢና ኢልኩም ስቕ ኣይትበሉ፣ በሉ ሎማዓንቲ። እቶም ክትብሉ ድወሰንኩም፣ ክትቅበሉ ድወሰንኩም እዛ ጸሎት ጸልዩ ምሳይ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ጎይታና የሱስ ክርስቶስ ስለይ ከም ዝተሰቕለን ዕዳ ሓጢኣተይ ከም ዝኸፈሎን ከም ዝፈጸሞን ከም ዝሞተለይ፣ ብሳልሰይቲ መዓልቲ ከም ዝተስአለይ፣ ኣብ የማን ኣምላኽ ድማ ከም ዝተቐመጠን ይኣምን ኣለኹ። ንጎይታና የሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ በኢየሱስ ስም ካብዛ ሰዓት ተቐቢለካ ኣለኹ። ኣሜን። እዚኣ ድወሰንኩም በዚ ብታሕቲ ዘሎ ፌስቡክ ወይ ድማ ኣብ ሽወደን እንተለኹም ከዓ በቲ ቴሌፎንና ጌርኩም ኮንታክት ግበሩና ወይ ጎይታ ከም ዝተቐበልኩም ሓብሩና። ንኣምላኽ ከነመስግን ምሳኹም ዘድልየኩም ሓገዝ ከዓ ክንልእኸልኩም ኢና። ሻሎም።